ኣስመራ ካብ ዝመደበሩ ስቱድዮ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰዓት 9 ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣሎና። ኣቕራቢ ዜና ሳምሶን ሃይለ። ቀንዲ ነጥብታት ዜና። ፕረዚደንት ኢሳያስን ቀዳማይ ሚኒስተር ኣብይ ኣሕመድን ኣብ ዝተፈላለየ ጉዳያት ሰፊሕን ክፉትን ዘተ ኣካይዶም። ኣብ ንኡስ ዞባ ፎሮ ሓረስቶት ምምሕዳር ከባቢ ሓድሽ ብወፈራ መእለዪ ውሕጅ ይጽግኑ ኣለዉ። ንመንበርን ትካላትን ዝኸውን ኣባይቲ ዝውንኑ ዜጋታት ንወገናቶም ሕድገት ክራይ ገዛ ገይሮም። ኣብ ኣሜሪካ ንኻልኣይ ተኸታታሊ መዓልቲ 75,000 ሓድሽ መልከፍቲ ኮሮና ቫይረስ ተመዝጊቡ። ቻይናን ሩስያን ክልተኣዊ ምትሕብባርን ምትሕግጋዝን ከሐይላ ተሰማሚዐን። ኣባል ሃገራት ኤውሮጳዊ ሕብረት ቁጠባ ንምሕዋይ ብዛዕባ ክስላዕ ዘለዎ ባጀት ቀዳማይ ርክብ ኣካይደን። ቀዳማይ ሚኒስተር ኣብይ ኣሕመድ ኣብ ኤርትራ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ሎሚ ሰዓት 9:30 ቅድሚ ቀትሪ ኣስመራ ኣትዩ። ድሮ እውን ምስ ፕረዚደንት ኢሳያስ ኣብ ክልተኣዊ፣ ዞባውን ኣህጉራውን ጉዳያት ሰፊሕን ክፉትን ዘተ ኣካይዶም ኣለዉ። ብዘይካዚ እውን ኣብ ዞባ ደቡብ ከባቢታት ዲጋታት ጠቐራን ምስላምን ዝሰላሰል ዘሎ መደባት ሕርሻዊ ልምዓትን ትሕተ ቅርጽን ንምዕዛብ ዑደት ኣካይዶም። ጋዜጠኛ ሊድያ ተኽለማርያም ዘዳለወቶ ዜናዊ ጸብጻብ ይስዕብ። ስምምዕ ሰላምን ምሕዝነትን ኤርትራን ኢትዮጵያን ኣብ ኣስመራ ካብ ዝፍረም እንሆ ካልኣይ ዓመት ኣቑጺሩ ኣሎ። ኣብዚ ዝሓለፈ ክልተ ዓመታት ድማ ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ነዚ ስምምዕ እዚ ንምድልዳልን ንዞባዊ ውህደት ዘገልግልን ዝተፈላለየ ርክባት ኣብ ኣስመራን ኣዲስ ኣበባን ከካይዱ ምጽንሖም ዝፍለጥ እዩ። እንሆ ድማ ቀዳማይ ሚኒስተር ዶክተር ኣብይ ኣሕመድ ከም መቐጸልታ ናቱ ኣስመራ ኣትዩ ኣሎ። ኤሪትራ፣ ኤሪትራ፣ ምታታ ረኺባ። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ሎሚ ኣብ ክልተኣዊ፣ ዞባውን ኣህጉራውን ጉዳያት ሰፊሕን ክፉትን ዘተ ኣካይዶም። ኣብ ክልተኣዊ ጉዳያት ክልቲኦም መራሕቲ ኣዋጅ ሰላምን ምሕዝነትን ኤርትራን ኢትዮጵያን ካብ ዝፍረም ኣብ ዝሓለፈ ክልተ ዓመታት ዝተሳለጡ ጉዳያትን ዘጓነፉ ዕንቅፋታትን ጠንቅታቶምን ብደቂቕ ድሕሪ ምግምጋም ኩሉንትናዊ ምትሕብባሮም ከማዕብሉ ተሰማሚዖም። ነዚ ተመላላእነትን ምትሕብባርን እወታዊ ዞባዊ ሃዋሁ ከም ዘድሊ ብምእማን ድማ ዞባዊ ምትሕብባር ቀርኒ ኣፍሪቃ ክውን ንምግባር ዝተጀመረ ስራሕ ተደሪዑ ክቕጽል ኣብ ስምምዕ በጺሖም። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ኣብ ሰዓታት ድሕሪ ቀትሪ ኣብ ዞባ ደቡብ ዝርከብ ፕሮጀክትታት ሕርሻዊ ልምዓትን ትሕተ ቅርጽን በጺሖም። ኤሪትራ፣ ኤሪትራ፣ ምታታ ረኺባ። ኣታ ዝሎሚ ኸነ ገሪሙኒ፣ ጸልማት ክግፍፍ ኢሉ በሪሁኒ፣ ኤሪትራ ዓደይ ኮንኪ ቦኽሪ ዓይነይ። ሓጎስ ብሓጎስ ኮይነ ኣነ ክቕኒ፣ ኤረየ ፍጥነት ጌርኪ ንምዕባለኺ። ቀዳማይ ሚኒስተር ኣብይ ኣሕመድ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ሎሚ ንግሆ እዩ ኣስመራ ኣትዩ። ኣፈኛ ፓርላማ ኢትዮጵያ ኣቶ ታገሰ ጫፎን ኣብ ሚኒስትሪ ጉዳያት ወጻኢ ስቴት ሚኒስተር ኣምባሳደር ሬድዋን ሑሴንን ዝርከብዎም ሰበ ስልጣን ምስ ቀዳማይ ሚኒስተር ኣብይ ኣሕመድ ሓቢሮም መጺኦም ኣለዉ። ኣብ ንኡስ ዞባ ፎሮ ሓረስቶት ምምሕዳር ከባቢ ሓድሽ ካብ ከበሳ ዝወርድ ወሓይዝ ብምእላይ ምህርቶም ንምኽዕባት ብወፈራ መእለይ ውሕጅ ይጽግኑ ኣለዉ። ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ሳልሕ ኢብራሂም ንኤሪና ኣብ ዝሃቦ ሓበሬታ፣ ኣስታት 1,700 ሄክታር በተለ መእለይ ውሕጅ ከም ዝለምዕ ብምጥቃስ፣ ንሓይሊ ናይቲ ዝወርድ ወሓይዝ ኣብ ግምት ብምእታው ናይ ማሽነሪ ደገፍ ወሳኒ ምዃኑ ገሊጹ። ኣወሃሃድቲ ናይቲ ወፈራ ብወገኖም፣ እቲ ብሩባታት ዓሊገደ፣ ሓዳስ፣ ኩማይለን ካልኦትን ዝወርድ ወሓይዝ ናይ ምእላይ ስራሕ ዓመታዊ ዘካይድዎን ኣህላኽን ስለ ዝኾነ፣ ዘላቒ ፍታሕ ንኽረክብ ዝምልከቶም ኣካላት ቆላሕታ ክህብዎን ናይ ማሽነሪ ደገፍ ክግበረሎም ተላብዮም። ኣብ ውሽጥን ወጻእን ዝርከቡ ንመንበርን ትካላትን ዝኸውን ኣባይቲ ዝውንኑ ዜጋታት ንወገናቶም ሕድገት ክራይ ገዛ ገይሮም። ንዝተዳለወ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ብመሰረት ዝበጽሓና ሓበሬታ፣ ተቐመጥቲ ከተማ ፍራንክፈርት ጀርመን ኣቶ ኣብርሃ ጎይትኦም ምስ በዓልቲ ቤቱ ወይዘሮ ፍቓዱ ጸጋይ ኣብ ፓራዱባ ንሰለስተ ተኻረይቲ፣ ኣብ ዓዲ ሰግሎ ድማ ንሓደ ተኻራዪ ነናይ 6 ወርሒ፣ ተቐማጢት ፍራንክፈርት ወይዘሮ ብስራት ኣብርሃ ብእንዳ ጀርመን ኣብ ዝፍለጥ ከባቢ ኣብ ዝርከብ ገዛኣ ንዝተኻረየ ናይ 3 ወርሒ፣ ስድራ ቤት ነፍስሄር እስቲፋኖስ ገብረሚካኤል ምስ በዓልቲ ቤቱ ወይዘሮ ርግኣት ተኸስተ ኣብ ዳዕሮ ጳውሎስ ንኣርባዕተ ተኻረይቲ ናይ 3 ወርሒ፣ ነባሪት ፍራንክፈርት ወይዘሮ ለተብርሃን ባሻይ ገብረትንሳኤ ተስፋማርያም ኣብ ተራ እምኒ ንሓንቲ ስድራ ናይ 2 ወርሒ፣ ተቐማጢ ፍራንክፈርት ኣቶ ኤፍረም ተኪኤ ድማ ኣብ ዱባርባ ንሽዱሽተ ተኻረይቲ ናይ 3 ወርሒ ክፍሊት ናጻ ኢሎሞ። ብተመሳሳሊ ካብ ካናዳ ነበርቲ ቶሮንቶ ኣቶ ማቴዎስ ኣስካለ ምስ ስድራ ቤቱ ኣብ ባጽዕ ከባቢ ሕንጥምሎ ንኣርባዕተ ትካላት፣ ኣብ ኣስመራ ድማ ኣብ ገዛ ባንዳ ንሓደ ትካል ነናይ 2 ወርሒ፣ ኣልጋነሽ ገብረመድህን ኣብ ከተማ ተሰነይ ንኣርባዕተ ስድራ ናይ 3 ወርሒ፣ ከምኡውን ኣብ ኣስመራ ንሓንቲ ስድራ ናይ 6 ወርሒ፣ ወይዘሮ ታቦቱ መንግስቱ ኣብ መንደፈራ ዝርከብ ገዛኣ ንዝተኻረዩ ናይ 2 ወርሒ፣ ወይዘሮ ቅዱሳን ኪዳነ ኣብ ጊንዳዕ ንሰለስተ ስድራ ነናይ 2 ወርሒ፣ ወይዘሮ ኣልጋነሽ ተኽለ ምስ ነፍስሄር ዑቕባጽዮን ተስፋይ ድማ ኣብ ሰምበል እንዳ ቦንድ ንዝርከቡ ተኻረይቲ ናይ 2 ወርሒ ሕድገት ከይሮምሎም። ብዘይካዚ ነበርቲ ሮማ ኢጣልያ ኣቶ ብርሃነ ተወልደብርሃን ምስ በዓልቲ ቤቱ ወይዘሮ ትዕበ ሃይለ ኣብ በለዛ ንኽልተ ስድራ ነናይ 3 ወርሒ፣ ወይዘሮ ዛይድ ሃብቱ ኣብ ሓድሽ ዓዲ ንኡስ ዞባ ኣባሻውል ንሰለስተ ተኻረይቲ ነናይ 1 ወርሒ፣ ከምኡውን ስድራ ቤት ነፍስሄር ደቦጭ ባህታ ኣብ ሓድሽ ዓዲ ንኡስ ዞባ ኣባሻውል ን11 ተኻረይቲ ነናይ 2 ወርሒ ክፍሊት ክራይ ሰሪዞምሎም። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምሳና ጽንሑ። ኣብ ኣሜሪካ ንኻልኣይ ተኸታታሊ መዓልቲ 75,000 ሓድሽ መልከፍቲ ኮሮና ቫይረስ ከም እተመዝገበ ዘነጸሩ ጸብጻባት ጥዕና፣ ኣብታ ሃገር ለበዳ ኮቪድ-19 ብኣሰካፊ ዝኾነ ደረጃ ዛይዱ ምህላው ገሊጾም። ብደረጃ ዓለም ጠቕላላ ቁጽሪ ዝተለኽፉ ልዕሊ 12.2 ሚልዮን ከም ዝበጽሐ፣ ልዕሊ 3.7 ሚልዮን ካብዚኦም ኣብ ኣሜሪካ ምዃኖም ዝሕብሩ እቶም ጸብጻባት፣ ጠቕላላ ቁጽሪ ዝሞቱ ብደረጃ ዓለም እውን ናብ ልዕሊ 600,000 ክብ ከም ዝበለ፣ ንኣሜሪካ ጥራይ ድማ ልዕሊ 142,000 ከም ዝበጽሐ የመልክቱ። እዚ ልዑል መጠን ሓድሽ መልከፍቲ ዘሰንበደን ሓያሎ ክፍላተ ሃገር ኣሜሪካ ኣብ ህዝባዊ ቦታታት ናይ ኣፍን ኣፍንጫን መሸፈኒ ምውዳይ ግድነታዊ ገይረንኦ ከም ዝርከባ ዝፍለጥ እዩ። ኣብ ብራዚልን ህንድን እውን መጠን ሓድሽ መልከፍቲ ዕለታዊ ልዕሊ 30,000 ኮይኑ ይቕጽል ከም ዘሎ፣ ቁጽሪ ብኮሮና ቫይረስ ዝተለኽፉ ኣብ ብራዚል ልዕሊ 2,049,000ን ኣብ ህንዲ ድማ ልዕሊ 1 ሚልዮን ከም ዝበጽሐ ጸብጻባት ጥዕና ይገልጹ። ኣብ ብራዚል ልዕሊ 78,000፣ ኣብ ህንዲ ድማ ልዕሊ 26,000 ብኮቪድ-19 ሞይቶም ኣለዉ። ቻይናን ሩስያን ዘለወን ክልተኣዊ ምትሕብባርን ምትሕግጋዝን ክሕይላ ሚኒስተራት ጉዳያት ወጻኢ ክልቲኤን ሃገራት ትማሊ 17 ሓምለ ኣብ ዘካየድዎ ናይ ቴሌፎን ርክብ ከም እተሰማምዑ ንወግዓውያን መደበራት ቴሌቪዥን ክልቲኤን ሃገራት ብምጥቃስ ማዕከናት ዜና ገሊጸን። ሚኒስተር ጉዳያት ወጻኢ ቻይና ዋንግ ዩን ሩስያዊ መዘንኡ ሰርጌ ላቭሮቭን ኣብ ዝርርቦም፣ መንግስቲ ኣሜሪካ ዝኽተሎ ዘሎ በይንኣዊን ረብሓታት ኣሜሪካ ጥራይ ዘቐድም ፖሊሲ ዘለዎም ተቓውሞ ብምግላጽ፣ ቻይናን ሩስያን ብመሰረት መራሕቲ ክልቲኤን ሃገራት ዝበጽሕዎ ስምምዕ ንምዕዛዝ ክልተኣዊ ዝምድናታትን ምትሕብባርን ክሰርሓ፣ ኣብ ኩሉ መዳያት ዝግበር ናይ ላዕለዎት ሰብ መዚ ናይ ምብህሃል መድረኽ ብዝሓየለ ክቕጽል፣ ኣብ ቃልሲ ኣንጻር ኮቪድ-19ን ካልእ ግብራዊ ምትሕብባረን ከዕሙቓን ኣብ ዝተፈላለየ ስትራቴጂያዊ፣ ኣህጉራውን ዞባውን ጉዳያት ዘለወን ምትሕግጋዝ ከሐይላን ተሰማሚዓ። ሚኒስተር ዋንግ ዩ ኣብ ዝሃቦ መግለጺ፣ ኣሜሪካ ኣብ ጉዳይ ቻይና ኣብ እትኽተሎ ፖሊሲ ኣዕናዊ ዝኾነን ንኹሉ ወገን ዘየርብሕን ናይ እዋን ዝሑል ኲናት ኣተሓሳስባ ትኽተል ምህላዋ ቻይና ከም እትኣምን ከረድእ እንከሎ፣ ሚኒስተር ላቭሮቭ ብወገኑ ኣብ ኣህጉራዊ ጉዳያት በይናዊ ብሕቱው ፖሊሲ ሃገሩ ከም እትቃወሞ ኣነጺሩ። እዞም ላዕለዎት ዲፕሎማሰኛታት ቻይናን ሩስያን ነዚ መግለጺ ዝህቡ ዘለዉ፣ ክልቲኤን ሃገራት ምስ ኣሜሪካን መሻርኽታ ሃገራትን ብዝተፈላለየ ኣህጉራውን ዞባውን ጉዳያት ጂኦፖለቲካዊ ረብሓታትን ዝነበረን ምትፍናን ዓሪጉ ምህላዉ ኣብ ዝግለጸሉ ዘሎ እዋን እዩ። መንግስቲ ቻይና ኣብ ርእሰ ምሕደራ ሆንግ ኮንግ ዘተኣታተዎ ሓድሽ ጸጥታዊ መምርሒ፣ ንግዳዊ ምትፍናን፣ ጉዳይ ኣሜሪካ ምስ ደሴት ታይዋን ተማዕብሎ ዘላ ጸጥታውን ዲፕሎማስያውን ዝምድናን፣ ጉዳይ ስትራቴጂያዊ ባሕሪ ደቡባዊ ቻይናን ገለ ካብቲ ንቻይናን ኣሜሪካን ኣተፋኒኑ ዝርከብ ጉዳያት ምዃኑ ጸብጻባት ይሕብሩ። ኣሜሪካ ንሩስያን ቻይናን ካብ ቀንዲ ጸጥታውያን ስግኣት ጌራ ከም እትገልጸን ዝፍለጥ እዩ። መራሕቲ ኣባል ሃገራት ኤውሮጳዊ ሕብረት ብሰንኪ ኮሮና ቫይረስ ንዝተሃስየ ቁጠባ እቲ ሕብረት ንምሕዋይ ብዛዕባ ክስላዕ ዘለዎ ባጀት ትማሊ 17 ሓምለ ዘካየድዎ ቀዳማይ ርክብ ብዘይ ፍረ ተበቲኑ። እቶም መራሕቲ ነቲ ቁጠባዊ ጸገም ንምቅላል ዝውዕል 750 ቢልዮን ዩሮ ንምስላዕ ኣብ ዝቐረበ እማመ ፍልልያቶም ከጽብቡ ከም ዘይከኣሉ እዩ ዝግለጽ ዘሎ። ነቲ ፍልልያት ንምጽባብ ርክባት መራሕቲ ኣባል ሃገራት ኤውሮጳዊ ሕብረት ክቕጽል ምዃኑ ተፈሊጡ። እቶም መራሕቲ ኣብቲ እማመ እንተተሰማሚዖም 250 ቢልዮን ዩሮ ብመልክዕ ልቓሕ፣ ዝተረፈ 500 ቢልዮን ድማ ብመልክዕ ደገፍ ንኣባል ሃገራት ክወሃብ እዩ። ብሰንኪ ለበዳ ኮሮና ቫይረስ ብኸቢድ ዝተሃስያ ኢጣልያን ስጳኛን ዝርከበን ኣባል ሃገራት ዝዓበየ ክፋል እቲ ባጀት ክወሃበን ትጽቢት ይግበር። ቁጠባ ኤውሮጳዊ ሕብረት ብሰንኪ ኮሮና ቫይረስ ኣብ ውሽጢ ኣስታት 70 ዓመታት ዝዓበየ ክሳራ ከም ዘጋጠሞ ጸብጻባት ይጠቕሱ። ኣሜሪካ ነፈርቲ ውግእ ዝስከማ ክልተ ዓርሞሸሽ መራኽብ ኣብ ሳልስቲ እዚ ናብ ባሕሪ ደቡባዊ ቻይና ከም ዝለኣኸት ማዕከናት ዜና ኣቃሊሐን። እቲ ስጉምቲ ኣብ ውሽጢ ክልተ ሳምንቲ ዘይኣክል ንኻልኣይ ግዜኡ ይካየድ ከም ዘሎ ዝሕብሩ ጸብጻባት፣ ንወተሃደራውን ጸጥታውን ኩነታት ባሕሪ ደቡብ ቻይና መሊሱ ከኽርሮ ከም ዝኽእል ይእምቱ። እቲ ተደጋጋሚ ፍጻመታት ኣብ መንጎ ኣሜሪካን ቻይናን ዘሎ ዲፕሎማስያውን ቁጠባውን ዘይምቅዳው እናገደደ ኣብ ዝመጸሉ ዘሎ እዋን እዩ ዝካየድ ዘሎ። ቻይና ንጸጋታት ናይቲ ማያዊ ኣካል ሕልፊ ካልኦት ሃገራት ትምዝምዞ ከም ዘላ እትወቅስ ኣሜሪካ፣ ንምክትታሉ ከተካይዶ ዝጸንሐት ንጥፈታት ከተሐይሎ ምዃና እያ ትሕብር። ጉዳይ ባሕሪ ደቡብ ቻይና ንኣሜሪካ ዝምልከት ከም ዘይኮነ እትሕብር ቻይና ብወገና፣ ነቲ ምንቅስቓስ ብትሪ ክትቃወሞ ጸኒሓ ኣላ። ቻይና ዝዓበየ ክፋልቲ ጽዑቕ ንግዳዊ ንጥፈታት ዝካየደሉ ማያዊ ኣካል ልኡላዊ ግዝኣታ ምዃኑ ክትምጉት እንከላ፣ ኣሜሪካ ድማ ኣብቲ ከባቢ ዳህሳስያዊ ንጥፈታት ከተካይድ መሰል ከም ዘለዋ ትገልጽ። ቻይና ጥራይ ዘይኮነት፣ ማሌዥያ፣ ኢንዶኔዥያ፣ ፊሊፒንስ፣ ደሴት ታይዋን፣ ቪየትናምን ብሩነይን እውን ኣብቲ ማያዊ ኣካል እጀታ ከም ዘለወን ዝምጉታ ሃገራት እቲ ዞባ እየን። ብመስመር እቲ ማያዊ ኣካል ዓመታዊ ብገምጋም ናይ ኣስታት 5 ትሪልዮን ዶላር ንግዳዊ ምንቅስቓስ ከም ዝካየድ ጸብጻባት ይሕብሩ። ኣብዚ እዋን እዚ ኣብ ሃገራት ዞባ ደቡባዊ ኤስያ ዝወቅዕ ዘሎ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ልዕሊ 220 ሰባት ከም ዝሞቱ ጸብጻባት ሓቢሮም። በቲ ተፈጥሮኣዊ ሓደጋ ዛጊት ቁጽሮም ዘይተነጸረ ብዙሓት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ብዘይካዚ በቲ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ብምውራዱ ሚልዮናት ሰባት ተመዛቢሎም ኣለዉ። ኔፓል፣ ባንግላዴሽ፣ ኢንዶኔዥያን ህንድን በቲ ባህርያዊ ሓደጋ ካብ ዝተሃስያ ሃገራት እቲ ከባቢ ምዃነን ተገሊጹ። እዚ ከምዚ ኢሉ እንከሎ፣ ኣብቲ ከባቢ ዝወቅዕ ዘሎ ዝናብ ይቕጽል ብምህላዉ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ክኢላታት ሜትሮሎጂ ኣሚቶም። ቻይና ናብ ፕላኔት ማርስ መንኮርኮር እትልእከሉ ናይ ግዜ ገደብ ኣነጺራ። ብመሰረት ሓበሬታ ማእከል ምርምር ጠፈር ቻይና፣ እታ መንኮርኮር ኣብ መወዳእታ ናይዚ ወርሒ እዚ ክትለኣኽ ምዃና ተፈሊጡ ኣሎ። ፕላኔት ማርስ ኣብ ነፍሲ ወከፍ 26 ኣዋርሕ ሓደ ግዜ ናብ መሬት ዝቐረበ ርሕቀት ከም ዝህልዋ ዝገልጹ ክኢላታት ቻይና፣ እቲ ክስተት ኣብዚ እዋን እዚ ምዃኑ ኣረዲኦም። በዚ ድማ እቲ ጠፈራዊ ውጥን ኣብዚ እዋን እዚ ምስ ዝትግበር፣ ሃልኪ ግዜን ጸዓትን ብተዛማዲ ከም ዝጎድል እቶም ክኢላታት ብተወሳኺ ሓቢሮም። እቲ ተመዲቡ ዘሎ ተልእኾ ዕዉት እንተኾይኑ፣ ቻይና ኣብ ጠፈራዊ መዳይ ንዝህልዋ ጽልዋ ከም ዘዕብዮ ብኣግኡ ተኣሚቱ ኣሎ። ኣብ ዝመጽእ ክልተ ዓመታት ናይ ገዛእ ርእሳ መደበር ጠፈር ንምውናን ትነጥፍ ዘላ ቻይና፣ ኣብቲ ብድነ ዝተሸፈነ ክፋል ወርሒ መንኮርኮር ዝለኣኸት ናይ ፈለማ ሃገር ምዃና ጸብጻባት ይጠቕሱ። ዝኸበርኩም ተዓዘብትና፣ ናይ ሎም ምሸት ዜና ዛዚምና ኣለና። ብምክትታልኩም ነመስግን። ደሓን ሕደሩ።